ኣብ ዝሓለፈ ሰሙን ከም ዝተኸታተልኩምዎ ክቡራትን ክቡራን ተኸታተልትና፣ ተኸታታሊ ድራማ ዘሩባቤል ኣብ 46 ክፋላት ተዛዚማ ነይራ። ንሎሚ ድማ ገለ ካብቶም ቀንዲ ተዋሳእታ ቃለ መሕትት ተኻይድሎም ኣሎ። ብዛዕባ እታ ድራማ እንታይ ክብሉና ይኽእሉ? ተላቢሶሞ ዝነበሩ ገጸ ባህሪ ድማ ከመይ ተላቢሶሞ? ብሓባር ንተዓዘቦ። ናብ ኣዳላዊታ ማና ኪዳነ ከስክረኩም እየ። ብስራት ነፍቀርቲ ፊልም። ጾርቲ ዓዲ ዘርእስታ ተኸታታሊት ያታዊት ፊልም ኣብ ኤሪ ቲቪ ኣብ ቀረባ እዋን። ንስኻ ዘርኢ ናይዚ ዓዲ ይብልካ። ምስ ኣራዊት ምንባርን ምቑራንን ሕሸኒ ተልኪ እንታይ ከኽንብል? ካብ ሲኦል ተደርበየ ጋኔን ዶ ኣይኮንካ? ጽርድኻ ተዝኸውን ግምንጥለካ መን ይኽልክለኒ? ተኻእ ተዘየረኪብኩምኒ ዋጋ ልበይ ዓድኹም ክትጸንሕ። እዚ ዳ ስብነት ዘይኮነ ኣብ ሬሳ ታንካ ተውፅእ። መድሕን ዓዲ ቆጽሎ ክወድቆ መን ይሓይሽ መን ይበቕዖ? ጾር እታ ዓዲ። ዘኽታም ቆልዓ ሕድሪ ቤት ስድራ ከይዓኑ ከተውሕስ፣ ሓይሉ ዝኣመነ ብዓመፅ ክዝርፍ፣ ኣብ ጾርቲ ዓዲ ኣሎ ትኽርፍስ። ቆጽሊ ዓዲ ኸ ንዝሃርፋ ዶ ንዘኽብራ? ካን እምበር ሎምሲ ስድራኻ ምዃንና ረሲዕካና? ብጀካ ካብ ውሽጥና ፈታዊ ተመሲሉ ካልእ ጸላኢ ገበራ። ኣብዚ ገዛ ጸጊብክን ዲኽን ዘለኽን? ናብታ ዝነበርክን ድኽነት ተዘይመሊሰክን ኣነ ግሩም ይኮንኩ። እምነትን ጥልመትን፣ ትሕትናን ኣንነትን፣ ትግሃትን ትህኪትን ዝንጸባረቐላ፣ ሓይሊ ፍቕሪ ዝደምቀላ ጾር ተዓዲ። ኣብ ቀረባ እዋን ኣብ ኤሪ ቲቪ። ደራስን ዳይረክተርን መኮነን ተስፋ ማርያም። መርሓባ ክቡራት ተዓዘብቲ፣ ከመይ ቀኒኹም? ፊልም ዘሩባቤል ዘይረኣየ ኣሎ ኣይብልንን ደኣ ኸኣ። ኣብ 46 ክፋላ ተዛዚማ ኣላ። ከመይ ኣስተማቒርኩማ? ወላ ንዓኻትኩም ዝምልከት ተኾነ፣ ኣነ እውን ከም ትዕዝብተይ፣ ቆልዑ ህፃናት ከይተረፈ እዮም ፈትዮማ። ዘይረኣየ ኣሎ ኸኣ ኣይብልን። እቶም ቀንዲ ተዋሳእቲ ሒዘ መፅእ ኣለኹ፣ ዕላሎም ብሓባር ንስማዕ እዮ። መንእሰይ ክንብለካ ስነ ጥበበኛ እንታይ ትመርጽ? ኩሎም ስነ ጥበበኛታት እንዲዮም። መድሃኔ ብርሃነ፣ ዘሩባቤል፣ ናትናኤል ኣብርሃም፣ ወዲ ሓኔታ እዩ እዚ ትርእይዎ ዘለኹም። ተኽሊት ሰሎሞን፣ ኣያ ፍካረ፣ ሮዳስ መንግስ ኣዳሽም፣ ኒሳ ብርሃነ ኸዓ፣ መግደል። ዕላልና ክንቅጽል ኢና። እቲ ዕድል ዝሃብኩምኒ ተዓዲምኩም ምምጻኹም ብጣዕሚ ኣመስግነኩም፣ የቐንየለይ። ብስነ ጥበበኛ ተኽሊት ክጅምር፣ ኣያ ፍካረ እናበልኩ እየ ክዕለካ። ኣያ ፍካረ፣ ጥዕናኻ ደሓን ዶ ኣለኻ መጀመርያ? ተመስገን ፈጣሪ፣ ጽቡቕ ኣለና። ጽቡቕ ኣለኻ? ጽቡቕ፣ ብጣዕሚ ይመስገን። እወ፣ ወትሩ መንእሰይ እንታይ ከፊኡ? እሽተይ እንዴ። ብኸመይ ተቐቢልካዮ እስኪ? ድልውነትካ ከመይ ነይሩ? እዛ ድርሰት ምስ ረኣኻያ ሲ ከመይ ኢልካ፣ እንታይ ተሰሚዑካ እስኪ ኣዕልለና? ፈለማ ኣብዚ ምሳኺ ምርኻብና ምስ ትፈትዋ ማና ኪዳነ ምስ ዜና ኣዝየ ደመስግን ፈጣሪ። የቐንየለይ። እወ፣ ቀጺለ ብዛዕባ እዛ ስራሕ፣ ኣብዛ ስራሕ ምስታፈይ ኣዝየ እየ ዝመስግኖ ፈጣሪ። ምኽንያቱ ዕዉት ስራሕ፣ ዝፈትዋ ስራሕ። ከመይ ተቐቢልካያ ንዝብል ሕቶ ኸዓ፣ ሹሻ ሓይለ ኣብ ደራሲ ናይዛ ስራሕ ተኽሊት ሰሎሙን ከምዚኣ ኣላ ስራሕ እሞ ከምዚኣ ክንራኸብ ብለኒ። እሞ ኩላ ኣምጻያ ብሎ፣ ሃበኒ ብሎ። ኣነ ኸዓ እታ ጠባየይ ከዓ ዝዓበየት ዝነኣሰት ዝኾነ ድርሰት ብሙሉኣ ከየንበብኩ ኣይሰርሕን እየ፣ ኣይኣቱን እየ። ማእሚእኒ ገለ ክሳይ ይገብር ማለት እዩ። ሕጂ እዚኣ ምስ ኣምጽኣለይ ብተመስጦ ኣንቢበያ። ካብቲ ፈለማ ኣተሓሕዛኣ ክሳብቲ መወዳእታኣ ብተመስጦ እናሰኣልኩ ናተይ ቪዥን እንዳፈጠርኩ ኣንቢበያ። ብዕምቆት በቃ ኣንቢበያ፣ ስሒባትኒ፣ ኣዝያ ስሒባትኒ። ዋ፣ ስማዕ ሽሻ ሒላ ወደይ ኣለኹ እዛ ስራሕ። ጽብቕቲ ስራሕ ብዘይቀልዓለም። እዚኣ ተስፋ ገብር ምስ ዜና ዝተኣሳሰረ ስራሕ ክትከውን ወይ ኣብ ሃገራዊ ሜድያ ክትእትዋ ከም ዘለካስ ተስፋ ገይረ ኣለኹ ብሎ። ናብኡ እየ ጽሒፈያ። እዚ ስራሕ ከኣ ያፍካሪ ከኣ ንዓኻ እናሰኣልኩ እየ ጽሒፈዮ ይብለኒ። ጽቡቕ ተባሂልና ተሳዒምና ናይ ሓጎስ በቃ ብጣዕሚ ሽዑስ እዚ ዓይነት ዓወት ከም ትረክብስ ኣብ ስእልስ ነይርኒ። ኣብ ጽሑፍ ኮላ ጥራይ ማለት እዩ። ድሕሪኡ ነዚ ሰብኣይ ከመይ ክገብሮ እየ፣ እንታይ እዩ፣ ከመይ እዩ ከማእዝኖ ኣብ ምባል ከኣ ናተይ ጻዕሪ ኮይኑ። ምኽንያቱ ከም ዝበልኩኺ ከንብባ ከለኹ ኣፍካሪ ከመይ እንታይ ክገብር ከም ዘለዎ እናሰኣልኩ እየ ዝኸይድ ነይረ። እናሰኣልኩ ኣብቲ ጎቦታት በልዮ፣ ኣብቲ ህድሞ በልዮ፣ ምስ ወዲ ሓኔታይ፣ ምስ ዓማጽ በልዮ፣ ምስ ዘሩባቤል ከም ወደይ፣ ከም ጅግና ናይዛ ሃገር፣ ከም ጅግና ናይዛ መሬት ከመይ ገይረ ክኸይድ ከም ዘለኒ ኣብኡ ናይ ኣፍካሪ ዲፕ ለኣትየ፣ ብተመስጦ እየ በቃ ብወኒ እየ ሰሪሐያ ክብለኪ እኽእል። መጀመርያ ግን ዝብለኪ ዘለኹ ብጽሑፍ ክሳብ ክንደይ ተመሲጠ፣ ብዕምቆት ኣትየ ስኢለዮ ናተይ ቪዥን ዝብለኪ ዘለኹ ከይደጋግመልኪ እምበር። ከም ሓቂ ከኣስ ወላ ካብቲ ቅድሚ ሕጂ ንሪኦ ነበርናስ በዓል ንስኹምሲ ሓያላት ተዋሳእቲ ኢኹም። Thank you። ዝተዋህበካ ጠባይ ንምምሳል ዘካየድካዮ ጻዕሪ እሞ ከመይ ይመስል? እወ፣ እንታይ ይመስለኪ፣ እቲ ኩሉ ግዜ ክወሃበኒ ከሎ ከምዛ ዝብለኪ ተቐዳዲመ ኣብቲ ንባብ ከመይ፣ እንታይ እዩ፣ ካበይ ተበጊሱ፣ ናበይ ክዓልብ፣ እንታይ እዩ ዕላምኡ፣ እንታይ እዩ ባህርያቱ፣ እቲ ካራክተር ተዋሂቡኒ ዘሎ እቲ ባህሪ ኣብኡ እየ ቅድም ብዕምቆት ዝሰርሕ ኣብቲ ንባብ ከሎ፣ ኣብቲ ጽሑፍ ከሎ። ድሕሪኡ ኣብ ተግባር ንኸምጽኦ ሽግር የብለይን። ኣብኣ እንታይ እያ እታ ቀንዲ መጽናዕቲ። ቀዳመይቲ እንዳንበብኩዋ እንዳሰኣልኩ ብመጽናዕቲ ኣብ ርእሰይ ምስ ኣእተኹዋ ንነብሰይ ኣለየ ኣለኹ ማለት እዩ። ነብሰይ እንድሕር ኣልየ በቲ ጠባይ ሒዘዮ ዘለኹ ንዕኡ ከመይ ገይረ ኣልዮ ነቲ ዳይሬክተር ድዩ ነቲ ደራሲ ድዩ ከየሸግሮ ወይ ልዕሊኡ ከንጸባርቐሉ ካብቲ ሓሲብዎ ዘሎ እንተኽኢለ ማዕሪኡ እንተዘይኮነ ዝያድኡ ከንጸባርቐሉ ኢለ ስለ ዝሓስብ ኣብዚ እቲ ጻዕሪ ናተይ ኣበይ ኣብታ ምንባብን ምጽናዕን ካበይ ተበጊሱ እንታይ ኣበይ ክበጽሕ ኣለዎ እዚኣ እታ ቀዳመይቲ ናተይ ጻዕሪ ብድሕሪኡ ኣየሸግረንን። ሕራይ ንስኻሲ ኣያ ፍካረ ኣያ ዘሩባቤል ኮይንካ ኢኻ ናይ ብሓቂ ቀላሲ ናይታ ፍጻሜ ኮይንካ ኢኻ ንወዲ ሓኔታ ኣእሚንካ ኣብ ጸላኢ ኣቲኻስ ምስጢራት ሒዝካ ነቲ ቀንዲ ጠባይ ተቐብል ኔርካ። ነዛ ዝተዋህበትካ ጠባይ ከመይ ተዋጺኤ እያ ትብል? እወ፣ እዛ ስራሕ ብፍላይ ኣብቲ ናይ ኣፍካሪ ኣብቲ ናተይ ክመጽእ ኣዝዩ ክብደት ዘለዎ ኣካይዳ እዩ እቲ ሰብኣይ። ምኽንያቱ በዚ የማናይ ኢድ ከም ዝበልኩ ዓንቶይ ዙርባቤል ሒዝዎ ዘሎ ጅግና ምእንቲ ዓዱ፣ ምእንቲ መሬቱ፣ ምእንቲ እቲ ኣንጻር ዓመጽ፣ ኣንጻር ጸላኢ ዝቃለስ ዘሎ ካብ ሕልንኡ ተበጊሱ ዝኸይድ ዘሎ የማናይ ኢደይ ኮይኑ ኣሎ ማለት እዩ። በቲ ኸኣ ጸጋማይ ገይረ ዝሪኦ ንዕኡ እንዳላወዝኩ፣ ንዕኡ እንዳጠበርኩ፣ ከምቲ ጠባይ እንዳኸድኩ፣ ለመጭመጭ እንዳበልኩ ኸኣ ነቲ ዓማጺ ወዲ ሓኔታይ ከኣ ከመይ ገይረ ከኣ ነዚኦም ብክልተ ኢዳወይ ይመርሓ ኣለኹ ነዛ ስራሕ ማለት እዩ። እቲ መንተር ናይታ ስራሕ እንድሕር ደኣ ኮይነስ እንታይ ክገብር ኣለኒ? ስለዚ ነዚ ብማዕዳ፣ ብሓሳባዊ፣ ብተግባር፣ በወዳድብኡ፣ ምኽንያቱ እንድሕር መጺኺ ክሳብ እዚ ንስኺ ተቓለስኩሉ፣ ክሳብ እዚ ሕጂ ዋርሳይ ደቂ ኣንስትዮና ንሕናን፣ ዋላ እዞም ደቅና ኣትዮሞ ዘለዉ ካብቲ ኣባሓጎታትናን እነሓጎታትናን ነዚ ሃገር ከምዚ ጽብቕቲ ጎርዞ ወይ መርዓት ወይ ወርቅን ባሕርን ዘለዋ መሬት ኩሉ ይጠማቲኣ። ካብ ቀደም እዩ እቲ ቃልሲ። ነዚ ቃልሲ እዚ ስጋብ እዚ ዝበልኩ እንድሕር ደኣ ክኸውን ኮይኑ፣ ካብ ሽዑ ትሒዞም እዮም እቶም ኣባሓጎታትና እቲ ኣፈ ታሪኽ ኣምጺእዎ ዘሎ እዚ ደራሲ ሻሒላብ። ካብ ሽዑ ተበጊሶም ምእንቲ ዓድኻ፣ ምእንቲ መሬትካ፣ ምእንቲ ህዝብኻ፣ ኣብ ሰበይትኻን ኣብ መሬትካን ወሳኒ እዩ ኣብዚ ሃገር። እቲ ብልሒ ናይቲ ህዝብና፣ ናይ ኣቦታትና፣ እቲ ሜላ፣ እቲ ምስትውዓል፣ እቲ ቆራጽነት፣ እቲ ትብዓት፣ እቲ ክገብር እየ ባህሊ ኣብዚ ናይ ዘሩባቤል ጅግንነት ርእየ እየ። ሳላ እዚ ደራሲ ከዓ ኣንጸባሪቕዎ ክብል ይኽእል። ንምንታይ እዚ እንድሕር ደኣ ክኸውን ኮይኑ፣ ነዚ ከዓ ከመይ ጌርካ ተማእዝኖ? ንእሽተይ እዩ፣ ብሕልና እዩ ተበጊሱ ዘሎ። ነዚ ከመይ ገይረ የማእዝኖ? እንዳወዳደብኩሉ፣ ሓሳብ ማዕዳ እንዳሃብኩ፣ ከመይ ክኸውን ኣለዎ? ልክዕ ከም ፍካሬ ኮይነ እየ ዝዛረብ ዘለኹ ማለት እዩ። ነዚ ጸጋማዊ ዝኾነ ዓማጺ፣ ዘማቲ፣ ኣንስቲ እንዳማቱ ደሊ፣ መሬት እንዳማቱ ክግብት ደሊ ከዓ፣ ከምቶም ናይ ቀደም ዝሓለፉ ገዛእትን ገለን ንዑ ደንጸባርቕ ዘሎ ከዓ፣ ነዚ ከዓ ከመይ ጌርካ ኣቦ እንዳመሰልካ፣ ናቱ ጎኒ እንዳመሰልካ ከዓ ከመይ ጌርካ ከም ዝወድቕ፣ ነቲ ከዓ ከመይ ጌርካ ከም ድሕይል እንዳገበርካ ከዓ የማንን ጸጋምን ኢደይ ወይ ጸጋማይ ዓይንኻ እኮ ይበሃል፣ ንሓና ብሉጽ ዓይኒ እዩ ካብ ኣካላትና። ግን ነቲ የማነይ ሰሪዐዮ ዘለኹ ዝያዳ ብኻልእ ብውሽጢ ውሽጢ እንዳወዳደብካ፣ በቲ ከዓ ነዚ ከዓ ከመይ ጌርካ ተዕንዎ፣ ተውድቆ፣ መወዳእቱ ከመይ ይዕወት ዘሩባቤል ወደይ፣ በጃ እዛ መሬት፣ በጃ እዚ ህዝቢ ዝሓልፍ ዘሎ ከመይ ጌርካ ትዕውቶ ከዓ ነዚኣ ከዓ ኣብ ርእሰይ ምስ ኣእተኹ እየ። ስለዚ እቲ ደወዝወዝ እቲ ህዝቢ ርእይዎ ኣሎ ባዕሉ፣ ዝያዳ ከመይ ተዋፂኦስ ኣብቲ ህዝቢ እየ ክገድፎ። ብርሳስ ኣይትህብን ኢኻ ርእይቶ። ዓጊብካ ኣላ ዶ? ብጣዕሚ ኣዝየ ኣነ በታ ትገበርኳ ዓቕመይ ገይረ ዓጊበ እየ ዝብል። ዝያዳ እቲ ህዝቢ ግን ናቱ ፍርዲ እዩ። ሕራይ፣ ሕጂ ናብ ካልኦት ክንሰግር ናይ መወዳእታ ሕቶ ክሓተካ ኣያ ፍካሬ። ኣብ ገጠር፣ ኣብቲ በረኻታት፣ ስንጭሮታት ኮንኩም ትዋስኡ ነይርኩም። እስኪ ብወገንካ ከመይ ትገልጾ? እንታይ ጸገም ኣጋጢሙኩም? ንስኹምስ ብስራሕ ኢኹም ኬድኩምዎ። እቲ ኩሉ ግዜ እንታይ መስለኪ፣ እትረፍዶ ኣብዚ ገጠራት ክትወፅእ፣ ኣብቲ ፃድፍ፣ ኣብቲ ሩባ፣ ኣብቲ ኩሉ ነገር፣ ኣብዚ ከተማ እውን ዝኾነ ዕንቅፋታት የጋጥመካ እንድዩ፣ ግን ሽዑ ገለ ነገር ይፍታሕ። ኣብዚ ገጠር ምስ ከድካ ግን፣ ምናልባት እቲ ትምኩር ጸንሐ፣ ከምዚ ናይ እቲ ኣገልግሎት ዝበልናዮ፣ እቲ ገለ፣ እቲ መኸተ ነዚ ሃገር ልኡላውነት ገለ ኩሉ ርኢኻዮ ትጸንሕ ትኸውን። ነዞም ሓደሽ ንኣሽቱና ሕርብቶም ኢልካ ኢኻ ትጽበ፣ ኣብአን ኢኻ ትሓሊ። ሕጂ ከይጸድፋኻ ኣብ ክንደይ ኣጻድፍ ትኣቱ፣ ሸተት ኢለን ገለ ነገር ከየጋጥመን ብዙሕ ነገራት ኣሎ። መዓት ጸገማት እዩ ዘጓንፍ። እምበር ንዓኻ ኣየጋጠመካን። እንታይ ኣጋጢሙ መስለኪ? ወዲ ሓኔታይ ደሓን ዝያዳ ክገልጾ እዩ። እንታይ ኢሉ ዝጭነቀሉ ነይሩ? ኣነ ግን ከም ሰሚዐስ ከም ዘይሰማዕኩ እየ ዝሓልፋ ነይረ። ከምዚ ፋጻ ገለ ዓይነት፣ ኣብቲ በዓቲ ኣብ ጸድፊ ነይሩ። ኣብቲ በዓቲ እሱ እንታይ እዩ? ኣንታ ሶልካ እንዲ ተሰረቐ ሶልካ ጥራይ ስራሕ፣ ንስራሕ ገለ መለ ንብል ነርና። ምስ ደራሲ ከዓ ገለ ገለ እንታይ እዩ ምስ ተወድአት ሽዑ? ገበል። ኣብኡ ጸኒሕኩም? ገበል እዩ። ኣብ ቦትኡ ኢና መጺናዮ። ኣብቲ በዓቲ ቦትኡ እዩ። ግን ኣይተጻባእናን። ጥራይ ገለ ናቱ ክስታይሲ ነይሩ። ኣይተዳሃልናን። ተሰሪሑ። ድሕሪኡ እቲ ምውራድ ገለ መለ እቲ ቦታ ኣዝዩ ሸታሕቱሕ እዩ ነይሩ እቲ ጸድፊ። ገሌና ሸተት ንብል፣ ገሌኻ እቲ ጥላም ቅለጠካ፣ ይምከት እዩ፣ ይሕለፍ እዩ። እሞ ወፂኡ ከጥቅዓኩም ገለስ ኣይፈተነን? ኣምላኽ ሓሊና። ማለት ወፂኡ ተቐልቂሉና ሃዲምና ገለ ክትብል ተጸብየ። የለን፣ ኣየጋጥመናን ኣብ ከምኡታት ስለ እንኳዕ ምሳኹም ኣይነበርኩ። ሕራይ ኣያ ፍካረ ክብለካ ተኽሊት ሰሎሞን፣ የቐንየለይ። ሕጂ ናብ ዘሩባቤል ክንሰግር፣ ወዲ ሓኔታ ቁርቢ ይጽናሕ ደሓን። ከምቲ ዘሸግረኩም ነበረስ ከነጸብዮ። እስኪ እታ ከምዛ ንተኽሊት ዝሓተትኮ፣ እታ መጀመርያ እታ ድርሰት ምስ ረኸብካያ ከመይ ተቐቢልካያ? እታ ጠባይ ዝተዋሃበትካ። ሕራይ መጀመርታ ንዝሃብኩምና ዕድመ ከነመስግን ንፈቱ። ኔርና። ፊልም ዘሩባቤል፣ ንዓይ መጀመርታ ካብቶም፣ ደንጉዮም ዝመጸትኒ እታ ስክሪፕት። ናባይ ምስ መጸት፣ መድሃኔ ኣቐዲምና ጀሚርናያ ስለ ዘለና፣ እዚኣ ግዜ የብለይን። ቅልጥፍ ኢልካ ርኢኻ ቀልጢፍካ መልሲ ሃበኒ ይብለኒ። ከምዚ እታ ስራሕ ምሸት መፂኡ እዩ ገዛ ሂብኒ። ከምቲ ዝበለኒ ኣቐዲሞም ጀሚሮም ስለ ዝነበሩ ቀልጢፈ መልሲ ክህቦ ስለ ዘለኒ እውን ከንብባ ጀሚረ። ሽዑ ምሸት ምልእቲ ለይቲ ኮፍ ኢለ ሓዲረ ብዘይ ምቁራፅ ለይትን ቀትርን። ሓደ በቲ ቀልጢፈ መልሲ ክህቦ ኣለኒ፣ ግን መሲጥኒ እቲ ዛንታ እውን ብጣዕሚ። ኣብ ገዛሲ ኮፍ ኢለ ሓዲረ ኣንቢበያ። ብጣዕሚ እቲ ዛንታ መሳጢ እዩ ነይሩ። ብፅቡቕ እየ ተቐቢለዮ እታ ስራሕ። ሕጂ ንዓይ ክብድ ዝበለት ኮይና ትስማዓኒ። ሻምብቆ ትሃርም፣ ምሕዝነት ምስ ነብሪ፣ እዚ እኮ ቀሊል ኣይኮነን። ነዚ ጠባይ እዚ ንኽትወርስ ማለት ክትላበሶ እንታይ ፃዕሪ ኣካይድካ? ኣብዚ እውን ከምቲ ኣቐዲመ ክገልፀልክ ዝፀናሕኩ እየ ክደግሞ። ማለት ኣብቲ ናይ ቅድሚ ሕጂ ዝነበረ ኣብቲ ኦዲየንስ ዝሃበኒ ክብሪ ኣብ ናይ በርሀ ልዕሊ ትፅቢተይ እዩ ነይሩ። ማለት ካብ ደገ ኣብ ውሽጢ ዓዲ ብጣዕሚ ልዕሊ ትፅቢተይ ክብሪ እዩ ሂብኒ ነይሩ። ሕጂ ነቲ ዝሃበካ ክብሪ እቲ ኦዲየንስ ካብቲ ናይ ቅድሚ ሕጂ ብዝበለፀ ስራሕ ሒዘሉ ክቐርብ ኣብቲ ኣዋሳሳይ ኣብቲ ስራሕ እዚ ባህጊ ስለ ዝነበረኒ ለይትን መዓልትን ኣይድቅስን እየ ነይረ ብዛዕባ እታ ስራሕ። ካብታ ዝተዋሃብክዋ ካብታ ምስ ሽሻይ ዝተቐበልክዋ ሰዓታት ሒዘ ካብቲ ዝነበረ ናይ ዘሩባቤል ክመስሎ ዘይኮንኩስ ክኾኖ ኣለኒ ብዝብል ኣብቲ ናይ ልምምድ ግዜ ይኹን ዋላ ኣብቲ በረኻ ዝነበርኩሉ ሲ ዳርጋ ምስቶም ኣብኡ ምሳና ጌሾም ዝነበሩ መሳርሕተይ ኣይራኸብን እየ ነይረ። ዝበዝሑ ሲ ስእሊ ወፊርና ኢልና ሲ ምሸት እውን ኣብ መፅናዕቲ እየ ዘሎ። ስእሊ ውዒልካስ ኮፍ ኢልካ ብሓደ ሪላክስ ትኸውን፣ ቡን ትሰቲ፣ ገለ ትዘናጋዕ። ኣነ ግን ኣብታ ገዛይ ተዓፅየ ኣብ መፅናዕቲ ብዛዕባኡ ብዛዕባተን ንፅባሒቱ ዘለዋኒ ሲናት እንታይ ክገብር ኣለኒ፣ እንታይ ምንቅስቃስ ክገብር ኣለኒ ብዛዕባአን ክሓስብ። ሓንቲ መዓልቲ ኣውደ ኣመት ልደት ኣብኡ ኢና ኣሕሊፍናዮ፣ ኣብ ስእሊ ነርና። ሸዓ መዓልቲ ምስኦም ተፀንቢረ ውዒለ ኣብታ ዝነበረት ናይ ምዝንጋዕ መደብ ማለት እዩ። ብምልአን ኣብተን ናይ ስእሊ ዝነበራ ግን ቀትሪ ኣብ ስእሊ ይውዕል፣ ምሸት እውን ኣብቲ መፅናዕቲ ኣለኹ። 2 ወርሒ ሙሉእ ብኸምዚ ኣሕሊፈዮ። ምሒር ተፀሚድካ ማለት እዩ። እወ፣ ካብቲ ዝነበረ ከም ዝበልኩኺ እታ ስራሕ ኣዝያ ፈታኒት፣ ኣዝያ ሓያል ፃዕሪ ትሓትት እያ ነይራ። ከባድ፣ እወ። ምስቲ ናይ ቅድም ዝነበረ ከዓ ካብኡ ዝበለፀ ክኾነለይ ኣለዎ ስለ ዝብል ዝነበርኩ በዚ እዚ መስል ነይሩ እቲ ፃዕሪ ናይ ዘሩባቤል። ሕራይ። በቲ ኣብቲ ተካይዶ ዝነበርካ ተጋድሎ መንፈስ ናይ ሓንቲ ዝተወፀዐት ዓዲ ንምድሓን ነይሩ። እሞ ነቶም ናይ ቀደም ኣቦታትና ዝገብርዎ ዝነበሩ ቃልሲ ንዕኦም ትዝክር ዶ? ንዕኦም ክትመስል ትፍትን ዶ ነይርካ? ንኣብነት በዓል ራእሲ ወልደንኪኤል፣ ከንቲባ ሓምድ ወዘተ ከምኣቶም መሰለካ ዶ ነይሩ ነብስኻ? ከመይ ከም መን ትግምታ ነይርካ? እወ፣ ሓደ እቲ መጀመርታ እቲ ጠባይ ምስ ተዋሃበ እቲ በቲ ዳይሬክተር ዝወሃበካ እቲ ብዘይካ እቲ ንስኻ ትገብሮ ፃዕሪ ሲ እቲ እንታይ እንዳሓሰበ ፅሒፍዎም ወይ ከምዚ ክትብልዮም ዝፀናሕኺ እቶም ዓበይቲ ራእስታት ኣቦታትና፣ ኣቦታትና እወ። ናቶም እንዳሓሰበ ንዕኦም እንዳዘከረ ዝፅሕፎ ዝነበረ ከም ዝኾነ ስለ ዘረድአካ ዋላ ኣብቲ ኣቃውማ ናትና ብስእሊ መልክዕ ናቶም ንፈልጦ ኢና። ተወሳኺ እውን ናይ ካልኦት ከይተረፈ ኣቃውምኦም፣ ኣተሓዛ ሴፎም፣ ዋልትኦም እዚታት ከይተረፈ ብስርዓት መፅናዕቲ ኢና ተገይርዎ ነይሩ። ኣብቲ ስራሕ ነቕርቦ ከለና ብዓብዩ ከዓ ንዓይ ፊልም ዘሩባቤል ምስ ቃልሲ ናይ ህዝቢ ኤርትራ ብዙሕ ምትእስሳር ዘለዎ ኮይኑ ይስምዐኒ። ማለተይ ኣብቲ ዛንታ ዝነበረ ሲ ቃልሲ ናይቲ ዓዲ ዝነበረ ኣብኡ ብዙሓት ኣቦታትና ዝገብርዎ ዝነበሩ ቃልስታት ንናፅነት ከም በዓል መሶብ ዝኣመሰላ ኣዴታት ነይረናና። ማለተይ ማህፀነን ከይተረፈ ስለ ጅግንነት ኣብ ትሕቲ ፀላኢ ኮይነን ብዙሕ ምስኦም ኣብ ሕቕፎም እንዳደቀሳ ብዙሕ ታሪክ ዝሰርሓ ኣዴታት ኣለዋና። ከም በዓል ኣያ ፍካረ ከዓ ኣብ ትሕቲ ፀላኢ ኮይኖም ምስጢራት እናጓሕጉሑ ነቲ ቃልሲ ዘዕውቱ ኣቦታት ኣለዉ። ከም በዓል ዘሩባቤል ከዓ መሊኦም እቶም ናትና ጀጋኑ ኣቦታትና ከዓ ንዕኦም ከዓ የዘክረካ። ሕጂ እቲ ደራሲ ንዕኡ እንዳሓሰበ እውን ምስ ኩሉ ኣዛሚዱ ዝፀሓፎ ኮይኑ ይስምዐኒ ንዓይ። ነዚ እውን እንዳዘከርኩ እንዳሓሰብካ ስለ ዝስራሕ ዝነበረ ብጣዕሚ ሓይሊ ከምቲ ኣብቲ ቃልሲ ዘለኻ ኮይኑ እውን ዝስምዐካ። ሓንሳብ ሓንሳብ ኣብ ስምዒት ንኣቱ ነርና ምስ ወዲ ሓኔታ ኣብቲ ንገብሮ ወይ እሱ ከምዚ ገይሩ ከምዚ ኣብቲ ናቱ ስእሊ ገለ ክትርኢ ከለኻ ብስርዓት ስምዒት ሕዘካ እቲ እሱ ዝገብሮ ኣብ መንጎ ብጣዕሚ ኣብ ስምዒት ዘእትወካ ስራሕ እዩ ነይሩ። ሕራይ ዘሩባቤል ሲ ፈተዋ ኣዋልድ ከዓ ነርካ። ጅራ ወርቂ ነይራ፣ ዳሕራይ መግደል፣ ካብኡ ኣዳሽን ከዓኒ ጨረታ ክትኣቱ ፈቲና፣ መወዳእትኡ ዳ ጠንጢናትኩም ከይዳ እምበሪ። ካብ ባህሪ ጀጋኑ ፍልይ ዝበለ ኮይኑ ተሰሚዑኒ። ሕጂ ኣብቲ ጠባይ ከምኡ ምስ ተዋህበካ ግድን እንዲሁ ክትፍጽሞ ከመይ ይዋሕጠልካ ነይሩ ንዓኻ እሞ? መጀመርታ ክንብቦ ከለኹ ከምኡ እዩ ዝመስለኒ ነይሩ ንዓይ፣ ከምዚ ሕጂ ማና ትገልጽለይ ዝጸናሕ። ግን ጠሊቕካ ምስ ረኣኻዮ ግን እሱ ይኮነን ባህርያት ናይ ዘሩባቤል። ንዕላምኡ እዩ ምስተን ደቂ ኣንስትዮ ቅርበት ዝፈጠር ነይሩ። ኣብቲ ዕላምኡ ንክወቅዕ እሰን እንታይ ዓይነት ኣበርክቶ ክገብራ ዝኽእላ? ጅራ ወርቂ ተኢልናስ ኣብቲ ዓዲ ተቐቢላ ኣብቲ ዓዲ ተቐባልነት ከም ዝህልዎ ባይታ ኣንፂፋትሉ እያ። መግደል ኣብ በረኻ ዝረኸባ መጀመርታስ ብዙሕ ኣይቀርባን እዩ ነይሩ። እሰያ ተኣሽሙ ዝያዳ ቅርበት ትፈጥር ነይራ ምስኡ። ዳሕራይ ግን እቲ ታሪኻ ምስ ፈለጠ፣ ኣብቲ ዓዲ ዘለዋ ባይታ ምስ ፈለጠ እዩ፣ ናታ ክእለት ናታ ብቕዓት ምስ ፈለጠ እዩ ዝቐርባ ንመግደል እውን። ብድሕሪኡ ናብ ኣብቲ ዓዲ ምስ ኣተው እውን ኣዳሽም እያ ትቐርቦ። ኣዳሽም እውን ብዙሕ ተፃብኦታት ስለ ትገብረሉ ነቲ ኣብቲ ዓዲ ዘለዎ ተቐባልነት ወይ ከዓ ነቲ ናታ ተሰማዕነት ጌራስ ንዕኡ ከይተሃሲ ንምባል እዩ ምስኣ ዝቐርብ እምበሪ ፈታዊ ልውየታት ኣይኮነን ዘሩባቤል። ንማሕነቕቲ ከም ትፍረድ ዝገበረካ ኣባ ወዲ ብጣዕሚ ርእይቶ ህዝቢ ከመይ ረኺብካዮ እሞ? መልሰ ግብሪ ናይቲ ህዝብስ ከመይ? ናይ ህዝቢ መግለፂ የብሉን። ልዕሊ ትፅቢተይ እዩ። ኣብ ዝኸድካዮ ሕጂ ሲ ኣጋጣሚ ኣብ ፌስቲቫል ስራሕ ኣለና ኢና ናብዚ መፂና ዘለና። ሕጂ ኣብኡስ ስራሕ ኣሎ። ካብቲ ሓደ ቦታ ናብቲ ሓደ ቦታ ከተሳልጥ ኢልካ ኣብ ትንቀሳቐሰሉ ኣብ ግዜኻ ኣይትበፅሕን ኢኻ። ብጣዕሚ ኩሉ ካብ ንእሽተይ ክሳብ እቲ ዝዓበየ ኩሉ ክብሪ ሂቡ ምሳኻ ክሰኣል፣ ክብሪ ሂቡ ኣድናቖቱ ክገልፀልካ ክትርኢ ከለኻ ካብ ዝዓቢ ፀጋ የለን። እሱ እዩ ከዓ ሽልማትና። ብጣዕሚ ክነመስግን ንደሊ። ማለተይ ነቲ ንእሽተይ ዝሰራሕካዮ ኩሉ ግዜ እቲ ኦዲየንስ ናትና ኣዕብዩ ኣኽቢሩ ኩሉ ግዜ መሰተባብዐና እዩ። ናይ ዘሩባቤል ከዓ ልዕሊ ኩሉ ከዓ ሓለፋ ኮይኑ። ናይ ብሓቂ ዕባይ ገጠር ትመስሉ ከዓ ኩልኹም እቲ ናይ ብሓቂ ንህዝቢ ዝመሰጦ ኣብ ከተማ ነይሮም። እጂ መግደል ኣብቲ ዝረኣናያ ሽራራን ሴፍን ዋልታን ሒዛ ምእማን ኢኻ ትስእን። እስኪ ናብ ምን ሽሙ ክንሓልፍ? ወዲ ሓኔታ። ኣነ ብፍጹም ንስኻ ኢኻ ዝብል ርእይቶ ኣይነበረንን። ምስ መጸ ትፈልጥኒ ዶ ምስ በለሲ ኢለስ፣ ዋ ኣንታ ንስኻ ዲኻ ወዲ ሓኔታ? ወዲ ሓኔታ ኢለ ሰላም ኢለዮ። ምኽንያቱ እቲ ቁመት ካብዚ ዝሪኦ ዘለኹ ነዊሕ እንድዩ፣ ዝለዓለ ኮይኑ ግፍሒ ኣለዎ፣ ዝያዳ ጽልሚ ነይርዎ፣ ኣፍንጭኡ ኣዝዩ ነዊሕ፣ ዓይኑ ብፍላይ ከምዚ ኢሉ ደኒኑ ክርኢ ከሎስ ኣዝዩ ዘፍርሓካ። እንኳዕ ኣብዚ ሒዝካ ይመጻኻ ሴፍካ ዋልታኻ ገለ። እወ፣ ኣጋጣሚ ሽሻይ እወ፣ ከማን። ብሄን ንወፅእ። ሽሻይ ገዲፍካዮ ምጻእ ስለ ዝበለኒ እምበር ሒዘዮ እውን ክመጽእ ሓሲበ ነይረ። ናትናኤል ኣብርሃም ትበሃል። ናይ ብሓቂ ክኢላ ስነ ጥበበኛ እብል። ነታ ዝተዋህበትካ ጠባይ ክሪኣ ከለኹ ናይ ብሓቂ ጎቦዝ ተመሪጹላ ኢለ። ከምዚ ዓይነት ቁመት፣ ከምዚ ዓይነት ቅርጺ ዘለዎ ሰብ ተዘይርከብሲ፣ ወዲ ሓኔታ ኮይኑ ዝዋሳእስ መን ምገበረ እየ ዝብል ነይረ። ምስኡ እቲ ልብሲ ሴፍን ዋልታን ሓዊስካ ካልእ ዓይነት ናይቲ ከባቢ ጎልያድ ኢኻ ነይርካ ናይ ብሓቂ። ሰብ ብህይወቱ ትቐብር፣ ኣሕዋትካ ተጽድፍ፣ እንታይ እሞ ክንብለካ። መጀመርያ እስኪ ብኸመይ ተቐቢልካያ እታ ድርሰት? መጀመርያ ከመይ ተዋሲእካያ? መጀመርያ ማናይ፣ ነዚ ዝገበርክልና ዕድመ ብጣዕሚ ከመስግነኪ እፈቱ። ከምኡውን ንሚኒስትሪ ዜና ማለት እዩ። ኣብ ፊልም ዘሩባቤል መጀመርታ ምስ ሽሻይ ምስ ተራኸብና፣ ሂብኒ እታ ስክሪፕት ኣንብባ ምስ በለኒ፣ ከምዚ መድሃኔ ዝበሎ፣ ወላ ኣነ ከማን ከምዚ ደስ ዝብለኒ ኣብ ስክሪፕት ኣናብ ካብ ፋዱስ ናይ ለይቲ ንኔው ደሎ ደስ ይብለኒ ከንብብ ማለት እዩ። ኣነ ምስ ኣንበብኳ ግን እንዳንበብኳ ከለኹ ወላ ኣነ እየ ፈሪሐ ሽዑ። ምኽንያቱስ ኣብ ሳልሰይቲ ሲንሲ የሕዋቱ የጽድፍ ምስ በለ፣ እዋእ እንታይ ዓይነት ሰይጣን እንዳኣሉ እዚ ኢለ ወላ ንባዕለይ። ሕጂ ምስ ኣንበብኳ ንሽሻይ ንጽባሒቱ ተራኺብና ኣንቢበያ ብሎ። ኦኬ፣ ከመይ ሽዑ ተዘራሪብና ማለት እዩ። ኣብ ትሬኒን ቁሩብተይ ደሸግር ነበረ። ከምዚ ምስ ዘሩባቤል ንገብሮ ዝነበርና መብዛሕትኡ ትሬኒን ኣይገበርናዮን ነርና። ድሒሩ ስለ ዝመጸ ማለት እዩ፣ ከምቲ ዓንተወይ ዝገለጾ። እሱ ጥራይ ንእሽተይ ኣሸጊርና ነይሩ እምበር፣ ኣብቲ ምድላዋት ገለገለ ብጣዕሚ ጽቡቕ ነይሩ። ነቲ ካራክተር ድማ ከምዚ ምሻሎ፣ ብዙሕ ጻዕሪ ዝሓትት እዩ ነይሩ። ኣዝዩ ድኻም ዝሓትት ነይሩ። ብፍላይ እቲ ካራክተር፣ ኣነ በይነይ ኣይገበርክዎን፣ ናይ ኩላቶም ሓይሊ ነይሩ እዩ ኣብቲ ካራክተር ማለት እዩ። ከመይ ከም ዝገብሮስ ዋላ ንዓይ ክስታይ ገይርኒ ሽዑ ንሽሻይ ተወኪሰዮ። ሽሻይ፣ እዚ ካራክተር እዚስ ማራ እዩ ጨካን። እንታይ ኢና ክንገብሮ ዘለና? ወይ ዛንታታት ንገረኒ ምስ በልክዎ ናይ በዓል ንጉሰ ወዲ እልፉ ምስ ነገረኒ ሽዑ፣ ኦኬ፣ ከምዚ ተነይሩስ በቃ ካብኡ ንኔው ከኣ ንኽጨክኖ ኣለኒ ኢለ ስለ ዝሓሰብኩ ነቲ ካራክተር ተቐቢለዮ ማለት እዩ። እወ፣ ልክዕ በታ ዝተዋህበትካ ጽሑፍ ነቲ ጠባይ ንኽትላበስ ዘካየድካዮ ጻዕሪ ከ እንታይ ኣሎ? ብውልቀይ ደካየድክዎ እኮ፣ ሓንሳብ ጎረባብቲ እኳ ንብጽብጽ ኔርና እንዲና። ማለት ኣብ ገዛ በይነይ ይግዕር ነይረ እየ። ሓንሳብ ኣርማድዮ ሃርም፣ ከምዚ ኣብ ስምዒት እትወካ እዩ። ሰባት እውን ንባዕሉ ኣብ ትሬኒን ምስ ኣተና ዝሓገዙኒ ነይሮም። ተኽሊተይ ኣሎ፣ መዳ ኸኣ ንባዕሉ ምስ መጸ ማለት እዩ። ብፍሉይ ደገበርኮስ ነዚ ክጠቅስ እኽእል ማለት እዩ። እንታይ ከ ኣጋጢሙካ ኣሎ? እታ ፊልም ምስ ተጀመረት ይኹን ወላ? ወዲ ሓኔታ እኳ ኢደይ ሰሪኒ ንዓይ ማለት ካብ ወዲ ሓኔታ ጽቡቕ ኣይጽበን እየ። ብፍሉይ ደጋጠም ናይ ቤተ ክርስቲያን ሰብ ኢኻ ኸኣ ዘማሪ። ሕራይ እስኪ። እወ። ምስቲ ባህሪኻስ ዘይከይድ ገበን። እወ፣ ኣብ ናይ ቸርች ይሳተፍ እየ። ብፍሉይ ዝዝክራ ከማን ኣብ ደብረ ብስራት ቅዱስ ገብርኤል ኣኽርያ፣ ጾመ ኣርብዓ፣ ቅንያት ጾመ ኣርብዓ ከሎ ቅዳሴ ክኣቱ እንዳኸድኩ ሓንቲ ሰበይቲ ንዓይ ኢላትኒ። ሕጂ ኣነ ኸኣ እንታይ ኮይና፣ እንታይ ደኣ ተጸጊመን እየን ማለት ኢለ ከይደ፣ ስምዓኒ እስከ ኢላትኒ። ኣቦኻ ቀቲልካ፣ ክልተ ኣሕዋትካ ቀቲልካ፣ ሕጂ ኸኣ ንቤተ ክርስቲያን ከተራኽሶ በዚኣ ጌርካ ወጻእ ኢላትኒ። ሓንቲ ክብል ኣይክእልን እየ። ቤተክርስትያን ሓንቲ ክገብር ኣይክእልን እየ። ሕራይ ማማ፣ ሕራይ፣ ሕራይ። ከመይ ኣለልያትካ ኣብቲ ፊልም ካልእ ትመስል ከምዚ? ብፍላይ ኣነ እሱ ይገሪምኒ። ብኸመይ ግን እዘን መብዛሕትአን ኣዴታትና ማራ እየን ዝከታተልኣ ነይረን። እንድዒ ብፍሉይ እዩ ከምዚ ኣዋልድ እንዳዓመፅካ በዚኣ ጌርካ ውፃእ ምስ በለትኒ ወላ ሓንቲ ይበልኳን፣ ትኽ ኢለ እየ ወፅየ። ሽዑ ብኻልእ ተጠውየ፣ ካልእ ማዕፆ ስለ ዝነበሮ ብኻልእ ተጠውየ ኣትየ። በቃ ብድሕሪኡ ሽዑ ክሳብ ወላ ነተን ኣንስትስ ምስቶም ካህናት ክወፅእ እንከለኹ ሽዑ እተን ኣንስቲ ሪኣን ምሽ ዋይ ደሓን እዩ ተናሲሑ እዩ ተናሲሑ ይብላ። እተን ገሌን ኣንስቲ ንስሓ እዩ ዳ ተፀኒሑ ደሓን ገለ ኢለን ከረጋግኣ ጀሚረን ነታ ኣደ ማለት እዩ። ኣብ ከምዚ ፍሉይ ኣጋጢሙኒ እዚታት ማለት እዩ። ወላ ኣብ ናይ መንግስቲ ስራሕ ድኸድክዎ ገለ መዓት እዩ። ናይ ወዲ ሓኔታ እንድዒ ገሊፀ ክዝርዝሮ ኣይክእልን እየ። መዓት ሓንሳብ ፅቡቕ ኣጋጥመካ፣ ሓንሳብ እምኒ ገይሮም ይጎይኻ። በዚ ናይ እንድዒ ወዲ ሓኔታ መከራ ይብልዕኒ ንዓይ። ብእምኒ ጎዮምኻ? ቆልዑት ብእምኒ ጎዮምኒ። ዘሩባቤል ምስ ተታሕዘ ኣብ ኩለን ማለት እዩ፣ ኣነ ብዝሓዝክዎ ክሃርሞ እንከለኹ በቃ እምንስ ኣለኒ ኢለ እየ ወይ ማስክ ገይረ ወፅእ ወይ ድማ ዝኾነ ተሸፋፊነ ክወፅእ ኣለኒ እምበር ክወፅእ እንከለኹ ወላስ እስኻስ ንዘሩባቤል ከምዚ ጌርካ ክትሃርሞ ንሕና ኣለና ኣብ ጎኑ እንዳበሉስ ማራ ከምዚ እንድዒ ፀቕጢ ትገብረለይ ነይራ እያ እዛ ስራሕ ናይ ብጣዕሚ። እዚ ግን ኣቐዲሙ ተኽሊተይ ነጊርኒ ነይሩ እዩ። እዛ ስራሕ ምስ ተወደአት ኢልኒ ወይ ጨጉርኻ ቁረፆ ወይ ድማ ዝኾነ ለውጢ ክትገብር ኣለካ እምበርከስ እዛ ፊልም ተጀሚራ ክሳብ ትውድእ ብዙሕ መከራ ክትረክብ ኢኻ ኢልኒ እዩ። ተኽሊተይ ኣብዚ የለ ምሳይ ኣብ ጎነይ ማለት እዩ። ኣነ ከዓ በራሕ ከዓ መስለኒ ነይሩ። ምስቲ ክስታይ ምባሉሲ ፀጉሩ ከዓ ብዘይንሱስ በራሕ ክኸውን። እወ፣ እምበር ክትሪኦ መንእሰይ፣ መሊኸያ ብሓቂ ዝተዋህበትኒ ጠባይ ፅቡቕ ገይረ ኣንፀባሪቐያ ትብል ዶ? ኣብቲ ፈነወ ክትሪኦ ከለኻሲ እንታይ ትግምግማ? ብዘይ ቀልዓለም እስኪ ተዛረብ። ሕጂ ማናየ እንታይ ድዩ? በቂዐያን ኣይበቃዕክዋን ብዓብዩ እቲ ተዓዛቢ እንድዩ ዝገልፆ። ግን ካብቲ ተዓዛቢ ክትረኽቦ ከለኻ ከዓ ብዝያዳ ወላ ኣብ ገለ ግሊኡ ገዛ ንዓይ ኣነ ከም ዘይኮንኩ ኣነ ዘይፈልጡኒ ሰባት ኮፍ ምስ በልኩ ብጣዕሚ ተገሪሞም ምስ ኣንታ ዝወዲ ካበይ መፂኡ ይብሉ። ሕጂ ከምዚ ጠቕላላ ስቲል ክሳብ ሕጂ ኣነ ምዃነይ ወዲ ሓኔታ ዘይፈልጥ ሰብ ኣሎ። ምናልባት ኣብዛ ኢንተርቪው ክስታይ ተገበሩ እንተላለዩን እምበር ብዙሓት ሰባት ሕጂ ንስኻ ኣይኮንካን እዮም ድብሉኒ። ወላ ከምዚ ዓንተወይ እትው ኢለ ናብዚ ስኽ ድጋገኽኒ ማለት እዩ። ሕጂ ነቲ ካራክተር ተላቢሰ ኣይተላበስኩዎን ብዓብዩ ኣብቲ ህዝቢ እዩ ድምርኮስ። ህዝቢ ብዝሃበኒ ርእይቶ ከዓ ተላቢሰዮ ይብል ማለት እዩ። ኣነ ብጣዕሚ ክሳብ ሰብ ድፀልአካ፣ ክሳብ ድሃርመካ፣ ብእምኒ ገይሮም እንድሕር ደኣ ጎዮምኻስ እንታይ ስለ ዝኾነ እዮም እሞ፣ ስለ ዝተላበስክዎ እየ ድብል ኣነ ማለት እዩ። እወ፣ ናይ ብሓቂ ዕዉት ነይርካ ማለት እዩ። እወ። ምልባስ ዳወተይ ካብኡ ንላዕሊ ወዲ ሓኔታ ካልእስ ኣይንደልን። ካብኡ ዝገድድ። እቲ ዝገደደ ደቂ ኣንስትዮ ትዕምፅ፣ ሕሉፍ ሓሊፉካ በዓልቲ ቤትካ ኣምፃያ ኢልካ ትእዛዝ ተመሓላልፍ ንዘሩባቤል ሕፅይቱ ምስ ዓመፅካሉ እዩ እዚ ኩሉ ክስታይ ዝኣተወ። ብሕጊ ከሰሰካ እንድሕር እታ ድራማ ናይ ብሓቂ እዩ ዝገርመኒ። ከመይ ይዋሓጠልካ ነይሩ እዚ? ምሽሻይ ካብቲ ሓደ ዓቢ ርእሲ ዝተዘራረብናሉ እዚ እዩ ነይሩ። ማለት ወዲ ሓኔታ ብጣዕሚ እዩ ሓያል። ወላ ዘሩባቤል ብቃልሲ ክስዕሮ ኣይክእልን እዩ። ምኽንያቱ ኣብ እቲ ናቱ መሰልጠኒ ዘለዉ ዓሳክር ብሜላ ተዘይኮይኑሲ ብዝኾነ ምኽንያት ክስዕርዎ ኣይክእሉን እዮም። ነዚ ድማ ኣያ ፍካረ ሓደ ነይሩ። ኣብ ጎኑ ኮይኑ ዝጥምዝዞ ንኩሉ ነገራት ማለት እዩ። ንዘሩባቤል ወላ ከይተገደሰ እንተሎስ ብምላስ እታ ፊልም ኣያ ፍካረ ብዝሰርሐ እያ ትኸይድ። ነዚታት ከዓ ሽዑ ክንውስኸሉ ነይርና። እቲ ካራክተር ሓንሳብ ንመሶብ ምስ ዓመፃ ብዙሕ ኣብ ናይ ኣንስቲ ኣብ ናይ ሰበይቲ ምድፋር ምዕማፅ ገለ ብዙሕ ኣይነበረን። ግን ከም ኢጎ ናቱ ሰበይቲ ዘይነፍትዎ ተባሂልና ማለት እዩ። ኣብ ዝኾነ ይኹን ወላ ኣብቲ ዓዲ ናይ በዓል ኣዳሽም ዓዲ ዘውዲ ምስ ኣተና ጥሪቶም በሊዕና ኣንስቶም ዘሚትና ክንስናስ ነቲ ኣቦኣ ምስ ኣሰርክዎ እታ ማዕፆ ክትክፈት ከላሲ ኣብኡ እዩ ዝፀንሕ ነይሩ። ብድሕሪኡ ግን ኖ ኖ ከምታ ዝበልካያ ሽሻይ ባዕሉ ኣብ ካልእ ገዛ ኢኻ ዘለኻ ስኻ ኢልኒ። ከመይ ኢለዮ ደሓን ሓንሳብ ኣይነግረካን ኢልኒ። ኦኬ ኢለ ስቕ ኢለ ተወዲኣ ማለት እዩ። ብድሕሪኡ ግን ኣደቂሱ ምስ ሓንቲ ጎርዞ ስኢልኒ ማለት እዩ። እታ ዝበልካንስ ተቐቢለያ ኢልኒ ሽዑ። ምኽንያቱ ሓደ ኢጎ ክትፈጥረሉ ኣለካ ነዚ ካራክተር። እሱ ድማ ኣንስቲ ይፈቱ እንተ ደኣ ኮይኑ ኦሬዲ ብኣ ከድምዑሉ ይኽእሉ እዮም ወይ ዝኾነ ቡኮ። ኣብ መወዳእቱ እንቋዕ ብኸምኡ ኣይኮነት ነገር እምበር እቲ ናይ በዓል ኣንስቲ ገለገለ ከምኡ ምስ በለኒ ከማን ኣነ ይደገፍክዎ ነይረ። ሽዑ ግን ብድሒሮም መሰረድኡኒ ግን በዓል ሺሻይ፣ ኬቨን ተወልደ ከምኡውን ፊሊሞን ዘርኣይ ማለት እዩ ተቐቢለዮ። ደሓን ከኣ ወፂዮ ማለት እዩ እምበር ኣንስቲ ምዕማፀይ እኳ እዘን ኣንስቲ ብዙሕ ክስታይ ኮይነን እየን። ዳርጋ መብዛሕተን ኣብ ቆየቓን ኣብ መርገምን እየን ነይረን። ሕጂ ከዓ ንወስዶ ከምዚ ጌርካ ኤህ ጥራይ እንዶላ እዘን ኣንስቲ መንገዲ ተረኺብካያ ከምኡታት ኣጋጥመኒ ነይሩ ማለት እዩ። ኣብ ፊልም ዘይኮነስ ኣብቲ ካልእ ህይወትካ ግን ከምኡ ባህሪ የብልካን። ተስፋ ንገብር። እዋ። እሞ ሕጂ ናብ መግደል ክንሓልፍ። የቐንየለይ ወዲ ሓኔታ። ኒሳ ብርሃነ፣ መግደል ኣብኡ ክንርእየኪ ሽራራ ጌርኪ ዓይንኽን እናፋጠጥኪ ሴፍ ሒዝክን እዝን ኣነ ናይ ብሓቂ ገሪሙኒ። ሕሉፍ ፍትወት ሓውኺ ንዓኺ፣ ሕነ ግርማይ ሓውኺ ተበጊስኪ ነብሪ ከተጥፍኢ እዚ ቀሊል ኣይኮነን እንድዩ። ስለዚ ጓል በረኻ ንምምሳል ኩሉ ትርኢትሲ ቅርሕንቲ ዘለኪ መሲልኪ ሴፍ ሒዝኪ እንታይ ጻዕሪ ኣካይድኪ ከተንጸባርቕያ እዛ ጠባይ እዚኣ? ብመጀመርታ ከም ዝበልዎ ነዚ ዕድል ብምሃብኩም ኣዚና ኢና ነመስግን ሚኒስትሪ ዜና፣ ብፍላይ ከዓ ንዓኺ ማለት እዩ ማና። የቐንየለይ። ዋ እንድዒ ክገልጾ ከማንሲ ማራ እዩ ዝኸብደኒ። ሓቂ ዘረባ ኣብቲ መጀመርታ ነዛ ካራክተር ምስ ተዋሃብኩ ኣንቢበያ ከማን ሓቂ ዘረባ ከምቲ ዘላቶ ማስ መግደልሲ ከምዚ ዝነበረቶስ ኣይኮንኩን ቀሪፀያ። ተቆኒና ምስ ጀዲዳ ንበረኻ ዝወፀት ገይረ እየ ቀሪፀያ ነይረ ኣብቲ መጀመርታ ማለት እዩ። እንድዒ ኣብኡ ሓቂ ዘረባ ኣብቲ መጀመርታ ክንሰርሓ እንከለና ከምኡ ማዕረ ክንድኡ እቲ በረኻ ብሙሉእ ብጎቦ ዝተኸበበ እዩ። ማስ ከምዚ ኣብ ማእኸል ጎቦ እያ እታ ዓዲ። ቁልቁለት እዩ ብሙሉኡ፣ ብኩሉ ከድካስ ቁልቁለት እዩ። በቃ ትኽ ዝበለ ቁልቁለት። ክትወርድ ከለኻ ሸታሕታሕ እዩ፣ ክትድይብ ከለኻ ከዓ ዓቐበት እዩ፣ ሕቖኻ ኢኻ ትሞት። ክሳብ ነታ ካራክተር ዝፀላእኩሉ ግዜ ነይሩ። ካብ ምሕርቲ እቲ ትሰኣለሉ ቦታ ንባዕሉስ መንገዲ ፍርቂ ሰዓት ከይድካ ንክትከይድ ጥራይ መንገዲ ፍርቂ ሰዓት 45 ደቂቕ ይኸውን እዩ ኣብ ገሊኡ፣ ኣብ ገሊኡ ናይ ሰዓት መንገዲ እውን ከይድካ ትሰኣለሉ ነይሩ እዩ። ማራ በቃ እንድዒ ሓቂ ዘረባ ኣብቲ መጀመርታ ብጣዕሚ ጸሊእ እያ ዳርጋ ኣብክያትኒ እያ ነይራ። ደሓር ግን ኒሕ ይሕዘካ ትሪኦ ወላ ከምዚ ዝብለኪ ዘለኹ ኣብ ርእሰይ ቀሪፀያ ዝኸድኩ መግደል ካልእ ስለ ዝነበረት ናይ ሰሙን ዕድል ተዋሂብኒ ናይ ትሬኒን ዝኾነ ኣብኡን ዝኾነ ናይ ድምፂ ዘይምርድዳእ ተፈጢሩ ነይሩ። ደሓር ግን ምሽ ከምዚ መሳርሕትኻ ኣብ ጎንኻ ኮይኑ ኣጆኻ ከምዚ እዩ፣ ኣጆኺ ከምዚኣ ተጌርካስ ከምዚኣ ክትከውን ትኽእል እያ ዝብለካ ሰብ ተረኺብካ ግን እንድዒ ኣነስ በቃ ናተይ ዘይኮነሲ ናይቶም መሳርሕተይ እያ ነይራ እዛ ስለዚ የተባብዑኽን እዮም ደሓን እዮም ማለት ልዕሊ ዓቐን፣ ልዕሊ ዓቐን ናይ ብሓቂ። ዋ፣ ይገርመካ እዩ። ጭው ዝበልኩ ጓል ከተማ ኢኺ። ኣብ ገጠር እሞ ኣብቲ ጫካ ኣብቲ ስንጭሮታት ገለ ኮይንኪ ክትዓይሲ እንታይ ይስምዓኪ ነይሩ? መጀመርታ ደኣ ከም ዝብለኪ ዘለኹ ምስቲ መንገዲ ፀሓይ ኣሎ ብርእሲኡ ብሙሉእ ናይ መግደል ስእልታት በረኻ እዩ። ኣውደ ዓመት ኣነ ዘይርስዓ ኣብኡ እዚ ልደትሲ ኣብ በረኻ ኢና ሓሊፍናዮ ክንስእል ውዒልና ማለት እዩ። ውሕዳት ሰባት ኢና ከምቲ ናይ ካልእ ግዜ ኣይኮነን፣ ግን ኣብ በረኻ ኢና ሓሊፍናዮ። በቃ እንድዒ መግለፂ እየ ዝስእነኒ ነይረ፣ ብጣዕሚ እየ ዝሓርቕ ነይረ ኣብቲ መጀመርታ። ደሓር ግን ከም ዝብለኪ ዘለኹ ትሪኦ ምሽ ኣጆኺ ዋ እዚኣ ክትፅብቕ ጌርክያ ኣብ ከምዚኣ ከምዚኣ ንእሽተይ ተወሲኽላ ከምዚኣ ክብለካ ምስ ጀመረ እቲ ሰብ ሽዕኡ ኦኬ እሞ ደሓን እያ ማለት እዩ ክነኽሰላ ኣለኒ ኦኬ እንዳበልካ ብኸምኡ ምሽ ንሒዝካ ስኻ ንባዕልኻ ሽዑ ወላ እቲ ፃዕርታትካስ ዝያዳ ተሐይሎ እምበር ሓቂ ዘረባ ኣብቲ መጀመርታስ እቲ ናተይ ሓሲበያ ዝኸድኩ ነንበይኑ ስለ ዝነበረስ ምሽሻይ ዝተባኣስናሉ ግዜ እውን ነይሩ። ዝተደግመ ሲናት ነይሩ። ናይ ብሓቂ ተዋጋኢት መሲልኪ ጅግና። ግርም። ኣብታ ምዝዛም ዝነበረት ፍጻሜ ኸ ከመይ ረኺብክያ? ጂራ ወርቂ ከዓ ቀቲሉ ወዲ ሓኔታ። ዋ እስኪ። ናይ ወዲ ሓኔታይ ክገልፃ ቁሩብ፣ ንሳ እታ ናይ መወዳእታ፣ እታ ናይ መጀመርታ መዓልቲ ስእለ እያ ነይራ። እታ ናይ መወዳእታ ዝተሳለ፣ እታ ናይ መወዳእታ ፍጻመ ኩናት ሩባ ሓዋነሲ ንዓይሲ እታ ናይ መጀመርታ ስእለ እያ ነይራ። ንመጀመርታ ግዜ ስእሊ ዝጅምረላ ዝነበርኩ ሲን እያ ነይራ ንሳ ናተይ ማለት እዩ። ዋ እንድዒ፣ ሓንሳብ ወዲ ሓኔታይ ከምዚ ትፈልጥዮ ንሱን ቁመቱን ነብሱን፣ መፅየ እንዳጎየኹ መፅየሲ ንዕኡ ሒዝዮ ክወድቕ እያ ነይራ። ሕጂ ፍኾሰለይ፣ ኣነ ወላ ሓንቲ ክገብረካ ኣይክእልኒ ኢልዮስ ክሳብ ሓደጋ ዘጋጠመና ግዜ እውን ነይሩ እዩ። እሞ ከዓ መጀመርታ መዓልቲ ስእሊ በቃ እንድዒ ዓይኒ ላዕሊ ንታሕቲ ኮይነ ጥራይ ዝብል ነይረ። በቃ እንታይ ኣጋጢሙክ ንገርና። እዋ እንዳጎየኹ መፅየ ሲ ሒዝዮ ንዑ ይወድቕ እሞኒ ሽዑ ዘሩባቤል ክቐትሎ እያ ነይራ። እንታ ናይ መጀመርታ እንታይ ዝበሃል፣ እዋ ሓይሉ ደልዳላ መሲልዎ ተሪሩ ፀኒሕኒ። ንዕኡ ደፊአ ውዲቐየ፣ ግን ተዓቢሰ ኣነ ዓይኒ ላዕሊ ዓይኒ ታሕቲ ኮይነ ማለት እዩ። ክሳብ ሕጂ ርስዓኒ እዚ። እዋ ምስ ዓንዲ ከም ተጋጨኹ ገይረ እየ ድሓስበ ይብለኒ። ከም ብሓድሽ ሰሪሕኩማ ማለት እዩ። እዎ ሓንሳብ ፀኒሕና ተረጋጊእና ገለ። ሕጂ ብዘይ ንሱ ምሽ መደገፍታ ነይሩ እዩ ብታሕቲ። ናይ ግድን ኢኻ ማስ ኣብቲ ሓመድ ኣብቲ ሑፃ እንታይ ይረኽበካ ስለ ዘይትፈልጥ ክኸውን ኣይክእልን እዩ ከለኻ ነይሩ እዩ። ፍርናሽ ኣንፂፎም ነይሩ እዩ መከላኸሊ። ግን ስቲል መፅአ ብሓይሊ ስለ ዝኣትዎ ሙሉእ ምስ ተዓበስኩ በቃ ሓንሳብ ግድፋት ዕረፍቲ ዕረፍቲ ተባሂሉ ሓንሳብ የዕሪፈ። ኣብ መጀመርታ ስእለይ ናይ መጀመርታ ፍጻመ ናተይ ዝነበረት ማለት እዩ። ናይ ህዝቢ ርእይቶ ከመይ ረኺብክዮ? እዚኣ ናይ መወዳእታ ሕቶ እያ። ግብረ መልሲ ካብ ህዝቢ እንታይ ይብለኪ? እዋይ ግብረ መልሲ። ፈነወ ምስ ተጀመረ ገለ ኣብ መገዲ ዝረኽቡኺ ጎረባብትኺ ቤተሰብኪ ገለ እንታይ ይብሉኺ? መግለፂ የብሉን። ምሻሎ ኣነ በዛ መግደል ካራክተር ዝረኸብክዎ ክብሪስ እንድዒ መወዳእታ የብሉን። ክሳብ ምሽ ናብ ወዲ ሓኔታይ ምስ ዘሩባቤል ተባኢሰ፣ ነቲ ሰብ ንኸእምን ማስ ንወዲ ሓኔታይ ንምእማን እዩ ነይሩ። ዝያዳስ ነቲ ዝርኢ ንምእማን እዩ ነይሩ እምበር ምስ ዘሩባቤል ስለ ዝተባኣስና ኣይኮነን ነይሩ እቲ ናብ ወዲ ሓኔታይ ምኻደይ። ናብ ወዲ ሓኔታይ ምስ ከድኩስ ኣብ ሓደ መርዓ ኸይድናስ ኮፍ ኢልና። ሕጂ ንዓይ ሰብ ኣይፈልጠኒ እዩ ኣብዚ ተጨናዲሐ፣ ዝበዝሕ ሰብስ ኣይፈልጠኒ ኢለ እየ ሓስብ ነይረ። ቆልዑ እዮም ደላልዩና ኣብ ዝበዝሕ። ኮፍ ኢልና ንበልዕ ነይርና። ሕጂ ብተደጋጋሚ ቴሌፎን ተደዊላስ ኣይፈለጡኒ እንደለዉ ኢለ ተረጋጊአ። ኣነ ሕጂ ከም ድላየ ኮይነ ቴሌፎን ንቕበል በዚ፣ እዋ ሓራይ ሓራይ ይዓፅዋ። ሽዑ በዚሕወን ነይረን ኣንስቲ፣ ሰለስተ ኣንስቲ ነይረን ምሳና። መግደል ቴሌፎን ባፅናሓልኪ ብልዒ ኢለን ሰንቢደ። ሽዑ እዋ ናይ ብሓቂ ደይ ፈሊጠና ገለ ኢለ። እንሻሎ ማዕረ እንድዒ መግለፂ የብሉን። ካብ ህዝቢ ዝረኸብክዎ ክብሪሲ ብጣዕሚ ዓቢ ነይሩ። ብጣዕሚ እየ ዘመስግኖም ሕጂ እውን። ብጣዕሚ ፅቡቕ እምበር ሓያል ተዋሳኢት ኮንኪ ኢኺ ቀሪብኪ። ጭው ዝበለት ጓል ገጠር መሲልኪ። ናብ ኣዳሽም ዶ ክንሰግር? ሮዳስ መንግስ ከመይ ኣለኺ? ደሓን ዲኺ? እግዚኣብሔር ይመስገን። ፅቡቕ። ኣብዚ ቀረባ እዋን ከዓ ተመርዒኺ። ፅቡቕ፣ እንቋዕ ሓጎሰኪ። ሙሉእ ብርሃን ይግበሮ። ኣሜን። ሕራይ። ጓል ደግያት ኮንኪ ኣብ ዋልድቢት ትቕመጢ ነይርኪ ኣዳሽም። እሞ ንኣዳሽም ከመይ ረኺብክያ እስኪ? ኣዳሽም መጀመርታ ከንብባ ከለኹ ሽሻይ ሓይለኣብ እዛ ድርሰት ከምፀለይ ከለኩ ሓቂ ዘረባ ፈሪሐ እየ ነይረ። ምክንያቱ ንዓይ ሓድሽ ተመክሮ እዩ። ብፍላይ ናይ ገጠር ኮይንካ ክትሰርሕ ክንድኡ ዝኣክል ግዜ ነዊሕ ግዜ ገሽካ ክትሰርሕ ገለ ንዓይ ንመጀመርያ እዩ። ግን ክሰርሕ ካ ይደሊ ነይረ። ምክንያቱ ብጣዕሚ እየ ተዓዛቢት ኣብ ናይ ባህላዊ ናይ ያታዊ ስራሓት ብጣዕሚ እየ ደስ ዝብለኒ። ከንብባ ኢለ ምስ ኣንበብኳ ከዓ ንኣዳሽም እኳ ኣይፈተኽዋ እንታ ካራክተር። ትፍቶ ካራክተር ኣይነበረትን ከንብባ ከለኹ። ጅራ ወርቂ መግደል ብፍላይ ብጣዕሚ ተደንግፀካ ገለ። ድሓር ኣዳሽም እያ እታ ካራክተረይ። ሕራይ እሞ ድምፀይ ደኣ፣ ሕጂ ድምፀይ ብጣዕሚ እዩ በዳሂ ንዓይ ከምኡ ኮይነ ክሰርሕ፣ ባህላዊ ኮይነ ክሰርሕ ሲ ድምፀይ ሲ እቲ ለሃጃ ጥራይ ዘይኮነስ ወላ እቲ ምቕጣን ናይቲ ድምፂ ገለ ከመይ ክገብር ይኽእል? ደስ ኢላትኒ ክሰርሓ ደስ ምበለኒ፣ ግን ይኽእሎ ድየ ኢለዮ ንሽሻይ። ብትሬኒንግ ክመፅእ እዩ። ነዊሕ ትሬኒንግ እንተጌርና ንስኺ እንድሕር ፈቲኽዮ ከዓ ዘይከውን ነገር የለን ምስ በለኒ፣ በቃ እሞ ክፍትነ ኢለ። ኣዳሽም ሽዑኡ ጓል ደግያት እያ። ኣዕልለኒ በል፣ ብዛዕባ እታ ስራሕ ኣዕልለኒ በል ምስ በልኩ ኣብ ኢምፔርያል ምስ ተራኸብና፣ ብመጽናዕቲ ዝተሰርሐ እዩ። ካብ ታሪኽ ኣፋዊ ድዩ ካብ ዘንበብክዎ ድዩ ገለ ዝተሰርሐ እዩ ምስ በለኒ ብጣዕሚ መሲጥኒ፣ ከምኡ ስለ ዝግደስ ኣነ። ሽዑ ጓል ደግያት ዋል ድቢት። እንታይ ዋል ድቢት? ጓል ድቢት እየ ከማን ዝብሎ ነይረ መጀመርያ። እንታይ ጓል ድቢት? ኣብ ልዕሊ ህድሞስ ህድሞ ዝተሰርሐ ናይ ጓል ንጉስ ገዛ እዩ። ኦኬ፣ ሕጂ ንዓይ ኣድቬንቸር እዩ እዚ። ንመጀመርያ ግዜ ገይሸ እየ ክሰርሕ ንነዊሕ እዋን። ሽዑ ተዋሳእቲ ከዓ በዓል ተኽሊተይ፣ በዓል ዕንሹ፣ F5 ዓበይቲ ኣክተራት እዮም። ብጣዕሚ ምሽ ንዓይሲ ደስ ዝብለኒ ባይታ እዩ። ሽዑ ኣዳሽም ከዓ ጓል ደግያት ኮይና ሕንቅቕቲ እያ። ኣዲኣ ብህይወት ዘየላ ስለ ዝኾነት ብጣዕሚ እዩ ዝሰምዓ፣ ተሰማዒት እያ። ኩሉ ነገር ንዓ እያ ትደልዮ። ከምዚ ንዓይ ጣዕመኒ እምበር ናይ ካልእ ሰብ ዘይግድሻ እያ። ብፍላይ ንመግደል ብጣዕሚ እያ ትብድላ። ዋላ እቲ ሕፁያ ዝነበረ ናይ ኣዳሽም ሲ ንመግደል ሕፁያ ዝነበረ እዩ መጀመርያ። ድሓር ኣቦኣ ምስ ምማቱ ገለ እዩ ናብ ኣዳሽም ዘሕፅይዎ። ሽዑ መሊሳ ምስ ዘሩባቤል ርክብ ምስ ጀመረት መግደል ከዓ እቲ ዕላላት ሰሚዓ ንዘሩባቤል ከዓ ንሳ ንባዕላ ትምነዮ። ኣነ ተዘይወኒነዮ ከዓ ዝውንኖ ነገር የለን፣ ክመውት ኣለዎ በሃሊት እያ። ሕጂ ኣዳሽም ሲ ከም ካራክተር ሽኮሪና ካራክተር ኣይኮነትን፣ ርግምቲ እያ፣ ፈታዊት ነብሳ እያ፣ ሕንቅቕቲ እያ። ሕጂ እቲ ሕንቃቐ እዩ ከም ዝገብራ ዘሎ። ካልኣይ ከዓኒ ከምቲ ከዕልለኒ ከሎ ኣብ መጀመርያ እዞም ደግያት፣ እዞም ምስለነ ገለ ነቶም ደቀም ብጣዕሚ እዮም ዝበቅወን። ምክንያቱ ነቲ ናቶም ሓይሊ ንኸስፍሑ ነቲ ምሩፅ ዝኾነ ሰብኣይ ከመርዕወን ስለ ዝደልዩ እዮም ኣብ ዋልድቢት በይነን ዝፈልይወን። ሕጂ ነዊሕ ግዜ ከይተመርዓዋስ ግዜ እውን ሓልፈን እዩ ንኽመርፁለን መፃምድቲ ማለት እዩ። ደቂ ደግያት ወይ ገለ ክወስድወን ተዘየሎ ኮፍ ብላዎ። እወ፣ ሕጂ ምውሓድ ናይ ደቂ ደግያት ከዓ ክመፅእ ይኽእል። ገለስ ነዊሕ ግዜ ሲ ኮፍ ይብላ እየን። ሕጂ ንሰን ከዓ ኣዋልድ እየን፣ ምስቲ ምንዋሕ ግዜ ከዓ ከም ሰበን ክስታይ ክኾና ይደልያ፣ ምስ ሰበን ኣይረኸባን እየን፣ ምስተን ኣዋልድ ብዙሕ ክስታይ ኣይኮናን። ሕጂ ንዘሩባቤል በቃ ኣብቲ ናታ ፋንታሲ እትያ በቃ ናተይ ክኸውን ኣለዎ ተዘይኮይኑ ካልእ ትውንኖ ጓል የላን በሃሊት እያ። ንዘፈር ወዲ ደግያት ኣስገደ እዮም ሓፂዮምኺ ነይሮም። ንዕኡ ገዲፍኪ ዘሩባቤል ዘምረፀኪ ምኽንያት እንታይ ነይሩ? በቃ ከም ዝብለኪ ዝፀናሕኩ ስለ ኩሉ ነገር ፀፅቡቑ ንዓ ስለ ትደልዮ እቲ ዕላላት ምስ መፀ ምስቲ ዓቄታይ ትዕልል። ሓደ ነቲ ኣብቲ ዓዲ ብጣዕሚ ኣናዊፁ ዝነበረ ነብሪ እሱ እዩ ኣህዲእዎ፣ ኣግሪዕዎ ኢና ንብሎ። እሱ ዕላላት መፂዋ ብሻምቢቆ ከምዚ ገይሩ ከምዚ ገይሩ። ካልኣይ ብምልአን ኣዋልድ እየን ዝፈትዎ። ኣብ በረኻ ኣሎ ዘሩባቤል ዝበሃል፣ መልክዑ እውን እንታይ ቆፅሊ ወሰን መንገዲ እዩ ዝኾነ ዝቕንጥዎ ማለት እዩ። ምሽ ፅቡቕ እዩ ማለት እዩ። ሕጂ ንዓኣ ተመንያቶ ከምኡ ስለ ዝኾነ ሕጂ ንዘሩባቤል ሲ በቲ ዕላላት እቲ ዝፀበቐ ከዓ ንዓይ ክኸውን ኣለዎ። ጓል ደግያት እየ እሞ ኣነ ዝበለፀ። ሽዑ ንዘፈር እውን እኮ ፈትያቶ ነይራ እያ መጀመርያ። ዳሕራይ ግን ዕላል ናይ ዘሩባቤል ስለ ዝደቆሶ ንዘሩባቤል ፈትያቶ ማለት እዩ። ሻምብቆ ከዓ መሲጡኪ። ሻምቢቆ ከዓ ክሳዕ ትነብዕ ገይርዋ እዩ። ኣብ ዓፅሚ ጠቕሊልኪ ከዓ እቲ ዝሰደደልኪ ህያብ ከዓ ተገምጢልኪ ንዘፈር ከዓ ሰዲድክሉ። ንዘፈር ከዓ ከይትሓስቦ ነቓፅ ማለት እዩ፣ ዓፅሚ ዕጭ ማለት እያ። እንታይ ኢልኩም ሞ ሰብ? ተዓዛባይ እንታይ እዩ ርእይትኡ? መልሰ ግብሪ ናይ ሰባት ሲ ከመይ ረኺብክዮ? እዋ ብጣዕሚ እያ ተዓዛቢ ገይራ ዘሩባቤል። ምሽ ካብቲ ትፅቢት ተፀበዮ እንዴ ሓቂ ዘረባ ክትስራሕ ከላ ትሒዘ ብልፅቲ ስራሕ ከም ትኸውን ይርድኣኒ ነይሩ። ቁሩብ ንሕና ከይንጎድላ ብፍላይ ተን ዝዓበና ጠባያት ዝነበርና ሲ ኩልና ደቂ ኣስመራ ኢና። ደቂ ከተማ ዓባይ ኢና፣ ነቲ ባህልስ ጽቡቕ ጌርና ንፈልጦ ኢና። ተዋሳእቲ ኮይንካ ክትለማመዶ ጸገም የብሉን፣ ግን ከኣ ተመክሮ ብዙሕ ዘይነበረና ኢና። ሕጂ እሱኢታት ከይነፍኩሶ ዝብል ስምዒታት ተዘይኮይኑ፣ ዘሩባቤል ብድርሰት ከንብባ ከለኹ፣ ወላ እውን እቲ ዝነበረ ካራክተራት፣ ወዲ ሓኔታይ ኣብ ትሬኒንግ ንራኸብ ነይርና። ዘሩባቤል ከም ዝበሎ ዶንጊ ስለ ዝመጸ፣ "ዘሩባቤል መን እዩ? ዘሩባቤል መን እዩ?" ኣናዊጽናዮ ኢና ንሽሻይ። ሕጂ ኣዳሽም ከምዚ ክብለኪ ዝጸናሕኩ ተፈታዊት ካራክተር ኣይኮነትን ነይራ። ኣብ መንገዲ ምስ ሓፍቱ ንዘሩባቤል ዝነበረት፣ ምስ ራሄል ማለት እዩ። ኣብ መንገዲ ረኽባና፣ "እስኽስ ሓውኺ ተጭወየልኪ፣ ሓውኺ ክተሕንቐልኪ ዘላስ ምስኣ ኸኣ ትኸዲ ኣለኺ?" ገለ ይብላኣ። ንዓይ እውን፣ "እንታይ ገይርኪ እዩ ዘሩባቤል? ሕጅስ ከኣ ከምዚ ትገብርዮ ኣለኺ?" ገለ ብሉኒ እዮም፣ ወላ ኣብ ታክሲ፣ ወላ ኣብ ገለ። ግን ከምዚ ናይ ላግጺ እዩ። ከምዚ ማዕረ ክንድኡ ጽላኣት ኣይገበሩለይን። ኣዳሽም፣ ኣዳሽም ከኣ ብዝኸድካዮ መንገዲ ቆልዑት ኣዳሽም፣ ኣዳሽም እዮም ዝብሉኻ። ብሰንክኺ ግን ማሕነቕቲ ኣፍሪትክዮ ነይርኪ፣ ሳላ መግደል ወጺኡ። ተሓባቢርና እንዲና እሞ፣ ተሓባቢርና እኮ ኢና ኣውጺእናዮ። ተሓባቢርና እንዲና። እዋ፣ ተሰማሚዕክን ኢኽን? ንሽዓ ተሰማሚዕና። ብሓይሊ ክልቴና መጺኣ ጨውያ ካራ ኣብ ክሳድኪ ገይራ ኣይኮነትን? ተሰማሚዕክን ኢኽን? ተሰማሚዕና እንዲና ክልቴና። ከምዚ ተገይርክስ ኣቦይ ክገድፎ እዩ እሞ፣ ሽዑ ምስ ደሓነ ግን ንዓይ እዩ ዝብል። ኣብ መወዳእታ ግን ዘሩባቤል ከዲዕክዮ፣ ሃዲምኪ ንሱ ንኲናት እናኸደ። እወ፣ ሕንቅቕቲ እንድያ፣ ነቲ ኲናት ትበቅዕ ኣይኮነትን ኣዳሽም። ነብሳ ፈትያ መወዳእትኡ። እስኺ ዶ ትሕይሊ መግደል እስኪ? ናይ መወዳእታ ዕላል እያ። እዋ፣ መግደል ደኣ ጅግና እንድያ በቲ ካራክተር። ኣዳሽም ግን ሕንቅቕቲ እያ። መንገዲ ከማነይ እቲ በረኻ ዝኸደቶ ከማነይ ጸሊማ ርኢኽዮ፣ እቲ ሜክኣፕ ሽዑ ብጣዕሚ ኣጸሊሞምን እዮም። ምኽንያቱ ክንዶ መንገዲ ከይዳ ኣይትፈልጥን እያ። ካብ ዋልድቢት ንታሕቲ፣ ካብ ታሕቲ ንዋልድቢት እያ ትድይብ ነይራ። ግን ካብ ኩለን መንዚዕኪ ክትቆጻጸርዮ ክትደልዪ ነይርኪ፣ ፍቕሪ ሒዙኪ እዩ ነይሩ። ፍቕሪ ሒዝኒ፣ ሓይሊ ናይ ኣቦይ ከኣ ተኣማሚነ እባ። እሱ ሕራይ ሕደጎ። መግደልከ እንታይ ክትገብር እያ ምስውስው ትብል ዘላ? ኣንቲ እንታይ ወሪዱኪ? እዚ ናተይን ናይ መግደልን እንዳፈለጥክዮ ከለኽስ መግደል እንታይ ክትገብር እያ መጺኣ ትብልኒ? ኣታ ሱቕ በል። ንስኻ ሱቕ ኢልካ ኢኻ። በል ንዓናይ ንበይነይ ኣብ ስፍራይ ገርካ ሻምብቆ ኣስምዓኒ። ኣነ ምቁር ዕላል ጸኒሑ ብል ብጣዕሚ የመስግነኩም። ኣብ መጻኢ ካልእ ንጥፈታትኩም ከኣ ብሓደ ኣለና። ክቡራት ተዓዘብቲ፣ ምስቶም ቀንዲ ጠባያት ናይ ፊልም ዘሩባቤል ዝገበርናዮ ዕላል ኣብዚ ወዲእና ኣለና። ብዛዕባ ፊልም ዘሩባቤል ግን በዚ ምስዞም ስነ ጥበበኛታት ማለት ተዋሳእቲ ዝገበርኩ ዕላል ጥራሕ ትውዳእ ኣይኮነትን። ንባዕሉ ደራስን ዳይሬክተርን እቲ ዋና ሽሻይ ሃይለኣብ ኣሎ። ንሕና ኣብ መጻኢ ክንራኸብ ኢና። የቐንየልና። እዛ ዘውዲ፣ ዘውዲ ዓዲ፣ ነዛ ዘውዲ፣ ዘውዲ ህዝቢ ዝተንከፈ ጎፎ ንህቢ ብግድን ብውዲ ትንፋስ ዓዲ፣ ብግድን ብውዲ ትንፋስ።